معرف عصرت حموشته مارقوسينا لو من تصنع زلنا كاب حادث عصرت حموشته كم تكنسم أوزم سنة مالتي قطر حد انتهي زبلنا مسوجها بقو ليك أونتي كهناتن عبيتن صحافتن بزلتو على مخري مخرو نيسوس عسيرهم وسدوه أحلفهم كأن بيلاطوس حابوه يبلنا مالتي نيسوس موت يجبوا إلهم مسفردوه ناب بيلاطوس وسيدهم زركبوا قدسان already كو فريدهم ويام أيهود وتم صحافتي فريساويان بمولهم نيسوس كريستوس already نيموت فرد فريدهم ويام موت يجبوا إلهم فريدهم ويام فريدهم وهنسو عندنا دما نتفردهم نتنساتهم قبل على يسوع تزاربوا فردي كون زجبر اللهم ويدما خجبر اللهم نابزخ اليوم أحلفهم هو مقدسانه نزخل لهنا كرد أن لو يسوع قوي تعمين أبز حلف سمون أماركوس 14 كم زرعنا يوم علتي مصرافو سميهم انتهي مسلكم بلو كلهم كأ موتي جبوا إلهم فردوا يزبلنا حجسي يسوع كريستوس نخفرد يكون زمت زلوا نابيلاطوس زقرب زلوا يسوع كريستوس نابيلاطوس زقرب زلوا سلامنتاي ندحريلكم أيهود نتزفردوا فردي كون زجبر اللهم سب سلزدليو تكون خجبر اللهم زخل انكو أمارات إدمام نايتجزيتي كان زنبرة بيلاطوس أيو مالتي سأزي قوي تايباركم نابيلاطوس زوسدوو فردي كما حالا فردو زي كونسي نتنساتهم زفردوو فردي كون كقبر اللومي آمين قوي تايباركم مسوغح زبل زلون تايو أيهود بليتو على يا قوي تايباركم تا مسوغ هزبل زلون تايو أيهود بليتو على خجبرون بليت منهم خجبرو سلازي خلون عندنا دما حدا روماوي بعل سلطان نايم عالتاوي سرح الجمر نجوه وي مسوغه سلازخوني امبر انت زخون اللومسي شعن يسوس انت زقطلو دسم بلوم نيرو اي مسلكم من قدساني يسوس كريستوس اب ايدوم كولو تزموسي مفتاو نيروم كساب زوغخون كصبيو اي مدليوم نيرو جن ناي قدن توم روماويان سراح الجمهور اللي ساعات كتصبيو سلازنبروم انجيهم ناب بيلاطوس كخدو خلون نري مالتي امارات سلازي بلو منبر فاتيوم ايكونون كسا زوغخ تتصبيو مالتي اتل كسا زوغخ تتصبيلو تخالي مخنيات نت ነገር حقاوي ንምግባር ተረዲኹም ነው ኦድሳኔ ክሳብ ዝንወግህ ተጸብዮም ና ጲላጦስ ወሰድዎ ነቲ ነገር ነቲ ዝገብሮ ሞት ናይ ክርስቶስ حقاوي ንምግባር ንኢየሱስ ቀጥልዎ ተማኸሩ ዝብል ቃል አጸቢቕና ክንርድኦ ኣለና ኦድሳኔ ንኢየሱስ ንምቕታል ዘይኮነ ዝማኸሩ ዘለው በኸመይ አቀታትላ ክቆትልዎ ከም ዘለዎም ዝማኸሩ ነይሮም ንኢየሱስ ንምቕታል زمخرو أم عرفاس أسرت حموشة زي كونسي كم تعنتوا يزنبب كلكم أم عرفاس أسرت ربعتهم موت فريدة مو مالتي أبزي زمخرو مخريجن نيسوس تسائلوخ موت زفردو جبن انتايو كم زدونبل كم تي مخروم زنبرة مالتي كم تعنتوا يزنبب كلكم أم ماركوس أسرت 4 كنا نبب كلنا يسوس ود أملاخ تخوين كاس كريستوس انت خوين كاس بجها نغرنا تباحيلو مسملسلهم بتزملسلهم يوم ناموت فردي فريدو مو مالتي يسوس كريستوس هو انا ود غويتا ود املاخي سلازبلوم يوم موت يغبو يلو كم صرفو سيدو مو مالتي ود املاخ بمبالو يوم تصاريفو يلو مالتي كم صرف اندحر وسيدو مو دما بتحقوم سمعنا قدساني ايهود أبلع يسوس كخون كله أتي كجبرو زي جبا بقى كابت حقهم وات أيام أبلع يسوس كريستوس زفت مزلوا اندحر حدا سب بحقهم زبل اندحر حدا سب أملاخ ويسمى أملاخ تتعرفوسي أبقى خلو أبتزلوا بوتا بأمن تواجيرو يموتي زبل أيكون عندي أردساني اندحر سما أملاخ تتعرفوسي on the spot بقى أبتي زلوا بوتا بأمني بقى توجيره موت الله عند حرت عارفه مالزي حجي يسوع كريستوس كا
ተጻሪፍ ካዙ ኢሎም ንአምላኽ ጸሪፉ ስለዚ እንታይ ይግቦ ኢሎም ሞት ይግቦ ኢሎም እና እንድሕር ሞት ዝግቦኦ ኮይኖም ክስቀል አይድልዮን ነይሩ ክስቀል አይድልዮን ነይሩ እንታይ ዳ ብእምኒ ወጊሮም ቀትልዎ ነይሮም ንሳቶም ካነ እዚ ነገር ገብሩ አይደለዩን እቲ ኹቱር ጽልኦም ኢየሱስ ተሰቂሉ እምበር ብእምኒ ክመውት ባህ ስለዘይበሎም ናይ ግድን ካልእ ተወሳኺ ክስ ከሱ ነይሮም እቲ ክስ ድማ እንታይ ክኸውን ኣለዎ ብሮማዊ ክፍረድ እንተ ኮይኑስ ምስ ሮማዊ ከተሓዝዎ ነይሮም ማለት እዩ ስለዚኦም ከመና ዓቢ ንጉሴ ነዛ ቤተ መቅደስ አፍርስዋ ዝብል ክስታት ኮሳስኹ ንሪኦም ማለት እዩ እምበዓር ወዲ አምላኽ ብምባሉ ጸርፊ ኢሎም ተኮይኖም ግን ናብ ሮማዊ አሕሊፎም ክህብዎ ኸማን አይድልይን ነይሩ ተረዲኹምኒ እንድሕር ንአምላኾም ጸሪፉ ንአይሁድ ዝምልከት ጉዳይ ኢየሱስ ክርስቶስ ንአምላኾም ጸሪፉ እንድሕር ኮይኑ በትናቶም ሕጊ እዩ ዝፍረድ በትናቶም ሕጊ ድማ ንአምላኽ ጸረፈ ሞት ይግቦኦ ይብርግጽ እቲ አማውታ ግን ብዳርባ አምኒ እዩ ስለዚ ኣብታ አዳራሽም ብዳርባ አምኒ ቀትልዎ ነይሮም ብዝኾነ ካለ አጀንዳ ስለዝነበሮም እዮም ንጲላጦስ አሕሊፎም ዝሃብዎ ማለት እዩ እቲ ካልእ ድማ ምኽንያት እንታይ እዩ ኢየሱስ ክርስቶስ ተሰቂሉ እምበር ተወጊሩ ክመውት ስለዘይተጻሕፈ ማለት እዩ ኢየሱስ ጎይታ አሜን እቲ ቀንዲ ምኽንያት ናብ ጲላጦስ ዝወሰድዎ ስለምንታይ እዩ ነቲ ፍርዶም ተግባራዊ ክገብሩሎም እዩ እምበር ንኢየሱስ ናይ ሞት ፍርዲ ኦሬዲ ቀደም እዮም ፈሪዶሞ ክብርን ጎይታ ይኹን እትን ኢየሱስ ብሊቀ ካህናት ኮነ በጲላጦስ ዘቀረበሉ ሕቶ ሓደ ዓይነት እዩ አስተቤልና እንድሕር ኮይና ቅዱሳነይ ብሊቀ ካህን ይኹን በጲላጦስ ዘቀረበሉ ሕቶ ሓደ ዓይነት ሕቶ እዩ ከምታ አንቶይ ምንጭ ተንኪፋቶ ዝሓለፈት ናይ ማንነት ሕቶ ማለት እዩ እቲ ሊቀ ካህናት ኣብ ማርቆስ 14:61 ንኢየሱስ ከምዚ ኢሉ ሓቲትዎ ነይሩ ኢየሱስን ነቲ ዝተሓቶ ሕቶ ከም ዝግባእ ከም ዝመለሶ ሪኢና ነርና ትዝክሩ እንድሕር ኮይንከም እቲ ሊቀ ካህናት ኣብ ማእኸሎም ብድል ኢሉ በዚ ዝምስክሩልካ ዘለውስ ዶ እኳ ዶ ኣይትምልስን ኢኻ ኢሉ ንኢየሱስ ሓተቶ ንሱኻ ስቕ በለምበር ኣይመለሰን ሽዑ እቲ ሊቀ ካህናት ድማ ከም በሓድሽ ክርስቶስ ወዲ እቲ ብሩኽ ዲኻ ብሩኽ ዶ ንስኻ ኢኻ ኢሉ ሓተቶ ኢየሱስ ነቶም በሓሶ ዝምስክሩሉ ዝነበሩ ሰባት ፍጹም መልሲ ክህቦም ኣይንርኢና ቅዱሳኔ ኢየሱስ ነቶም በሓሶ ዝምስክሩሉ አንቶ ዮርሳን ጽቡ ጌራ ብዛዕባ ዝዛረብ ነይራ በጣም ደስ ብለን ነይሩ ነቲ ክንምልሶ ዝግባአና ጥራይና ክንምልስ ዝግባአና ኩሉ ሕቶ ዝሓተተና ሰብ ክንምልስ አሎና ማለት ኣይኮነን ዝምልከተና ሕቶ ጥራይና ክንምልስ ዘለና ከምኡና ካብ ዝጽሑፍ ንርዳ ኢየሱስ ክርስቶስ ነቲ በሓሶ ዝቀርበሉ ዝነበረ ክስታት ፈጽሞ ኣይምልሰሉን ነይሩ በቃ ክሳብ ስቕትኡ ዝገርሞም ስቕብል ነይሩ ኣይምልከቶኒ ፕሩፍ ክገብር ሓንሳብ እኮ በቃ ብመንነቶም ዘይተኣማመኑ እዮም ከረጋግጹልካ በቃ ክሳብ ማሕላ ተኣቱ ማለት እዩ ከምዚ ክነእምን ድሕር ደሊና ንምህል ማለት እዩ ተረዲኹም ንቅዱሳኔ ኢየሱስ ግን ፕሩፍ ክገብረሎም ኣይደሊኒ የአገዳስነት የብሉን ኢየሱስ ነቲ ብሊቀ ካህናት ዝቀረበሉ ሕቶ ግን መልሱሉ ስለምንታይ መልሱሉ እንድሕር ኢልና ቀዳማይ ናይ ማንነት ሕቶ ብምዃኒ በኻልኣይ ደረጃ ድማ እቲ ሓታቲ ሊቀ ካህናት ስለዝኾነ ጥራይ ኢየሱስ መልሲ ክህብ ተገዲዱ ቅዱሳኔ ኢየሱስ ክርስቶስ ነቲ አውቶሪቲ አይነዕቀኒ ነቲ ንሱ ዝደንገጎ ሕጋጋት አይነዕቀኒ ሊቀ ካህን ስለዝሓተቶ መልሱ ተረዲኹም ንቅዱሳኔ ኢየሱስ ክርስቶስ ነቲ አውቶሪቲ ከኽብር መልሱ ካልኣይ ድማ ናይ ማንነት ጉዳይ ስለዝኾነ እዩ ኢየሱስ ክርስቶስ መልሱ ንኢየሱስ ብሊቀ ካህናት ዝቀረበሉ ሕቶ ልክ ንዓይ ንስኻ ከምዚ ሰለሞን ተስፋ ሚካኤል ዲኻ ኢሎም ከምዛ ከሓቱ ንኸለው ማለት እዩ ንስኻ ሰለሞን ዲኻ እንድሕር ኢሎም ንዚ ኣይኮንኩን ክብሎም ይኽእል ቅዱሳኔ እስኻስ ኢዮብ ፍሳሐየ ዲኻ እንድሕር ተባሂልካሲ ኣይኮንኩን ክትብል ኣይትኽእልና ስለዝኾንካ እወ ኢኻ ትብል ንኢየሱስ ክርስቶስ ዝቀረበሉ ሕቶም በዓር ተመሳሳሊ ከምዚ እቲ ሊቀ ካህናት ድማ ከም በሓድሽ ክርስቶስ ወዲ እቲ ብሩኽ ንስኻ ዲኻ ኢሉ ከሓቶ ከሎ ኢየሱስ ክርስቶስ ስለዝኾነ ኢየሱስ በሓቂ ክርስቶስ ወዲ እቲ ብሩኽ ስለዝኾነ እወ ኣነ ብምባል ክምልሰሉ ከሎ ንርኢ ማለት እዩ ምንም ዘደነቕ ነገር ኣይኮነን ዝኾነ እዩ ኢየሱስ ክርስቶስ ዝምልስ ዘሎ ኢየሱስ ዘይኮኖ
እየ ብምባል ዘይኮነስ ሐቅ ብምዝራቡ ናይ ሞት ፍርዲ ፈሪዶም ድማ ናብ ጲላጦስ ዝወሰድዎ ማለት እዩ እትሊቀ ካህናት ድማ ከም በሐድሽ ክርስቶስ ወዲ ትብሩኽ ዲኻ ንስኻ ኢኻ ኢሉ ሓተቶ ኢየሱስ ድማ ኣነየ ማለት ኣነ ክርስቶሴ ሕጂ ኣነ ክርስቶሴ ክብለካ ሆለኹ ተኣምን ከይተኣምን ትኽእል ኢኻ ግን ብዘይ ገድስ ሕጂ እንተዘይ ኣመንካ ብድሕር ሕጂ ኣነ ንስኻን ናይ ምርኣይ እድል ስለ ዘይሕልወና ኣብ ምጽኣት ብኽብሪ ክምለስ ከለኹ ትርእኒ ኢኻ ሽዑ በሐቂ ኣነ ክርስቶስ ከም ዝኾንኩ ክትፈልጥ ኢኻ ሽዑ ግና ኦሮማይ ንፍርድ ስለ ዝመጽእ ናይ ምድሓን እድል ከም ልጠካዩ ብምባል ንሊቀ ካህናት ብኸምዚ መንገዲ ክዛረቡ ከሎ ኢና ንርኢ ንወዲ ሰብ ኢልዎ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእይዎ ኢኹም በሎ ይብለና ኣብዚ ከይተዛረብ ኩሉ ከሓልፎ ዘይደሊ ነጥቢ እንታይ እዩ ኢየሱስ ነቲ ሊቀ ካህናት እንታይ ኢልዎ ንወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክትመጽእ ከሎ ክትርእይዎ ኢኻ ዝብል ጽሑፍ ኣሎ ኢየሱስ ክርስቶስ ጎይታይ ነታ ክትርእይዎ ኢኹም ዝብል ቃል ኣስምሩሎ ቅዱሳኔ ነቲ ክትርእይዎ ኢኹም ትብል ቃል ኩላህና ክነዝምረላ ይግባአና ምክንያቱም ክትርእይዎ ኢኻ ኣይኮነን ዝብል ዘሎ ኩላትኩም ክትርእይዎ ኢኹም بحقها أتي أنا كريستوس يزبالكوهم دما كذكرونين بحقها كريستوس مخانك تفولتيهم سلازي حج أدل كلكم كم كريستوس تقبلوني بقى أمينكم كابتي زمتسع وتعاملخ عملتو زبل ملأخت خم محل فولهم كله ينانري قدساني مزحف قدسنا بقلت إبزعبا كلا متسعات يسوع كريستوس كمي كم زمسل بقلت أميتقولنا له يسوع أب كلا متسعات هم تقوله كم تي يسوع بعلو زبلنا كل سب بحادة أب سماي كرئيه كل سب من متسعات يسوع كير أيو زحلفو يلن مال دك إسنيرة كتب لا يتغلينها عملت أني قالت بلو نجار يلن كل سب كرئيه يسوع كريستوس قلت كله أما تيجي سنة 4 بهمزة أميتقولنا له شعو تأمرت ود سب أب سماي كرئه شعو ما كله على تحزم مدري خباخيو نود سب كأب بزو حيلين جرمان بدملنا سماي كمت أخلو كريء ويوم يبلنا يوحنس 10:3 شعاتن خالد صحفون توم زوجو آخري ويوم يبليو نزل صحف دما أب تنبي زكرياس 10:10 نروح ونقلنا مالتي أبلع داويتن أبلع توم أبي يروشاليم زنبرو منفس تأجان محللان كخويه نساتهم كان عاي نتزوجو وخط أمتيهم كم تنحدا ولود زبخيلو كبخيلو كم تنبخر مرير حزن زحزنولو أمبريرهم كحزنولهم يبل ماتيوس 4:3 يوحنس 10:3 شعاتن زكرياس 10:10 أنبيبلكم أبرأي يوحنس حدا شعات دمان تايبل إنه بدمنا يمتصالو كلن أنت توم زوج أخا خريوهم بزلو عليت مدرون كبخيلهم هو آمين يبلنا ولا بجبر حارات حدا 10 حدا دمان تايبلنا عتم سب قليلا سلمتين ناب سماي ناتأمتكم دويلكم زلهم إزي كابهاتكم ناب سماي زعرقا يسوس كم تناب سماي كعرق كل زرعهم مو كم وجيرو خاك متسيو بلوه مبلنا أنا يسوس برجس كملسيو من علبات نا يسوس مملاس تتقرات أروسابات أمونغون عند حرال لهم يسوس كريستوس برجس كملسيو اتزبلو دما كم تزبلو خفتس أميو يسوس أنا كريستوسي تراح زي كونس إلوام كريستوس مخاني بأنتهم كتريهم إلوام أزيس لزباليهم بقار اتهم مقصص مخنيات زدليلو زنبرو سابات نزا أدل تتك إماملو يسوس أنا كريستوسي نود سب أبيمان حيلو تقاميتو بدبنا سماي كمت سخولو تريقوا يخوم سلزبالهم اتليك أخانات كغبرو زي قباء نگر جيرو قدساني نايكحان كدان كقدد عينبرون قدساني كمت حقي مسارات كمت بموسى استوهابهم حقي نايكحان كدان كقدد عينبرون جن كدانو بمقدار نتنا يسوع زربا ككابدو خلون رئي مالتي قدساني نتنا يسوع ملسي كم صرفي وسيدهم نيسوع شعن شعو خلاتهم بحبار نايموت فرد فريدهم مو مالتي يسوع نتي نابناي حاسوت كسي كل ملسي هيبولو تزهاونون باتي زملسو ملسي كم زو حجي زغبرو مغبرو نيرم قدساني يسوع جن حجي بدل تراخيبو زي كونس حق بمزرابو تفريدو مالتي
أمعرف أسرت حموشته كاب حدا جميرنا نبب كلنا توم تأكيبهم نيسوس نايموت فردي زفردو سبات نيسوس عسيرهم نابت دليتهم كفت أمرهم زخ ناب بيلاطوس أهليفهم كبوا خلوين عندري مالجي قبرهم نايت الماس سلزخونه نيسوس بلايتي حيزهم بلايتي كلاتهم نايموت فرد فريدهم عنجيهم كا نتزوسن ووسانيهم تكبراوي نمكبار نيسوس حيزهم نابت تشكان بيلاطوس أهليفهم هيبهم مالجي يسوع كريستوس كل جزء انتاي بلوم نيرو ندك مزامرتو زي معالت خلا يزبل نيرو قطر خلو يزبل نيرو نا حجي كنتم اتي بقطر زخيل سي اي انقفني يبلوم نيرو يسوع كريستوس حجي كن غزيخوم يلوم يسوع كريستوس كتحاس كله حجي غزيخوم يلو صلمات زسلطنلو ساعات يلوم اتوم ليقاونت كهاناتن ابيتن صحافتن بزلتو على انتاي يوم مخيرهم انتيلنا كما يجيرهم يسوع كريستوس اتي نايموت فردي تكباراوي يخون كما يجيرهم يسوس كاب غص مدري كم زطفو اي تمخرز نبره مالتي نتي زوسنو نايموت فردي من تكباراوي كبرنا يخاليو مخروم زنبره قدساني نتي مخروم تقبلو تكباراوي كغبر زخال كاب بيلاطوس كوينس لزرخبو نيسوس نبيلاطوس احليفهم هيبومو مالتي سلامتاي گن نيسوس اسيروم نابيلاطوس وشيدومو قدساني أماركوس كونا أماتيوس نيسوس عسيرون كمزوس ود تراهم صحيفهمنا قدساني أماركوس كونا أماتيوس نيسوس عسيرون كمزوس ود تراهم صحيفنا يوحنس كتصحفلنا خلو جن بخمسة أميتقولنا له يوحنس 10 كابر 4 5 بل شعي يسوس زمصو زلو فليطو وصمو نمن تدليلهم بلوم نساتهم نيسوس نازراوي لهم ملسولو يسوس كا أنا يبلوم اتزاتحزو يودا دما مساتاتهم دويلو نبره شعو اني مسبلهم عاد حرحرو نام مدرون ودقو يبلنا كايتن كفهم يسوع كريستوسي ندحريت كلهم صحيلهم وديهم قدساني يسوع اني مسبلهم سي كلهم عاد حرحرو نام مدري وديهم يبلنا ابزي امناتهم دروت مخانو خريهم سلازدلي يمثل اي مسلكم أقوم سيكسا كندي درود مخانو كريم زدلي يمثل بزخونه يسوس كأسرولهم سلازفق أدمبر حيلي سلازينبرو أيكونن تغوسيسو خيدو قدساني صحفات كفتصامو سلازلوهم نتوم صحفات كفتصامون صحفات قبل عليهم كفتصامو خلو ينانري يسوس كريستوس غويتاي ماركوس 15 مዕራፍ ቁጥር 2 ጲላጦስ ድማ እንታይ ኢልዎ ጲላጦስ ድማ ንስኻ ዶ ንጉስ አይሁድ ኢኻ ኢሉ ሓተቶ ንስኻ እኳ ትብል ኣለኻ ኢሉ መለሰሉ ይብለና ኢየሱስ ኣብ ቅድሚት ሹም ደው ዝበለሉ ምኽንያት ንፍርድዩ ቅዱሳን ኢየሱስ ኣብ ቅድሚት ሹም ደው ዝበለሉ ምኽንያት ንፍርድዩ እቲ ሹም ቅድሚ ምፍራዱ ናይ ግድን ካብ ኢየሱስ ክሰምዖ ዝግብኦ ነገር ኣሎ ስለዚህ ኢየሱስ ሓደ አገዳስ ዝኾነ ሕቶ ከሓቶ ኮሎንሪ ነዚ ሕቶ ከሓቶ ዝተገደለሉ ምኽንያት እንታዩ ኢየሱስ ክሳዕ ክንደይ ንመንግስት ሮማ አስጋኢ ከም ዝኾነ ከም ዘይኮነ ክፈልጥ ማቴዎስ ብዛዕባ እዚ ጽቡቅ ገይሩ ጽሒፉና ኣይጽሐፈልናን ወላ ሉቃስውን ጽቡቅ ገይሩ ኣይጽሐፎን I think ሉቃስ ይሓይሽ መሰለኒ እስኪ ኣብ ሉቃስ ከና ነንብቦ እቶም ተዓከቡ ሁላቶም ተንሲኦም ናብ ጲላጦስ ወሰድዎ ንሳቶም ካ እዚ ንህዝብና እወ እዚ ንህዝብና ከስሕቶም ንቀይሳር ግብሪ ከይግብሩ ኸኣ ክኽልክሎም ኮሎ ርእሱ ክርስቶስ ንጉሴ ኢሉውን ክዛረቦም ኮሎ ረኺብና ኢሎም ክኸስዎ ጀመሩ ጲላጦስ ከኣ ንስኻዶ ንጉስ አይሁድ ኢኻ ኢሉ ሓተቶ ንሱ ድማ ንስኻ እኳ ትብል ኣለኻ ኢሉ መለሰሉ ይብለና ኣብ ሉቃስ 23 ካብ ቁጥር 1 كساب سلسته مالتي أبزريهم اللهم نيسوس كريستوس نروماويان أسقعي كم زخونة نجر جيروميوم بخسي كسي سومو مالتي نعم لهم تعرفوا زي كونسي نك إسهار قبري تخفلو يبل أنا نجوسين نابله بقى نهزبنا يسحت هالو يلوم مس روماويان كتححزوا هالو نري مالتي አይሁዳ ወን ኢየሱስ ዝኸሰሱሉ ናይ ክስ ወረቀት ክንሪኦ ኾለና ሓደገኛዩ ማለት እዩ ኢየሱስ ንቄሳር ግብሪ አይትኽፈሉ አይበለን እኳ ደአ ናይ ቄሳር ንቄሳር ናይ እግዚአብሔር ካ ንእግዚአብሔር ሃቡ ኢሉ ብዙኾነ እዙውን ናይ ዳብሎስ ስራሕ እዩ
ነቲ ንሕና ዝተዛረብናዮ ነገር ጠዊኻ ምዝራብ ማለት እዩ ኢየሱስ ንህዝብ እስራኤል ካብቲ ሲሒቶምሉ ዝነበሩ መንገዲ መሊስዎ መንበር ናብ ጉጉይ መንገዲ አይመርሖምን ኢየሱስ ንጉሴ እኳ እንተበለ ንመንግስቲ ሮማ ዝቃወም ናይ ፖለቲካ ተቀናቃኒ ግን አይነበረን ቅዱሳነይ ኢየሱስ ነቲ ብጲላጦስ ዝቀረበሉ ሕቶ ንስኻ እኳ ትብላለኻ ብምባል መሊሱ ለዚ ማለት ከምቲ ዝበልካዮ እወ ኣነ እቲ ንጉስ ናይ ነገስታት እየ ንጉስ አይሁድ ብምባል ብተዘዋዋሪ ክምልሰሉ ኾሎ ንርኢ ማለት እዩ ሊቃውንቲ ካህናትን ድማ ብዙሕ ከሰስዎ ጲላጦስ ከዓ ከም በሐድሽ እንሆ ክንደይ ይኸሱኻለው እኳ ዳይ ትምልስን ኢኻ ኢሉ ሓተቶ ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ አይመለሰን ይብለና እንድሕሪ ንኢየሱስ አስተብሂልናሉ ንዝምልከቶ ሕቶ ጥራይ ምላሽ ዝህብ ንኢየሱስ ብብዙሕ ሓሶት ከሲሶም ክነሱ ኩሉ ክሲ ሓሶትን ዘይምልከቶን ስለዝኾነ ሱቕ ኢሉ ከሕልፎም ኮሎ ንርኢ ማለት እዩ ስቕታ ባዕሉ ርእሱ ዝኸኣለ መልሲ ስለዝኾነ ኢየሱስ ስቕ ክብል መሪጹ ኢየሱስ ብዛዕባ ማንነቱ ክኸውን ኮሎ ግን ሱቕ አይብልን ነቲ ክብሎ ዘለዎ ነገር ነቲ ዘይ ይዛረብ ማለት ነቲ ዘይምልከቶ ጥራይ ብስቕታ ዝሓልፎ ነይሩ ማለት እዩ ኩሉቲ እንደሕሪና ኣብ ልዕሊ ኢየሱስ ዝቐረበ ክሲ ሓሶት ምዃኑ እቶም ከሰስቱን ጠንቂኦም ይፈልጡ እዮም ኢየሱስ ሱቕ ብምባሉ ነቲ ዝተኸሰሉ ክሲ እወ ፈጺመ ዝብል ዘሎ ይዘምስሎ ከሰስቱ ብዘይ ምምላሱ ኣዝዮም እዮም ዝሕገሱ ምክንያቱም እንድሕር ኢየሱስ ንባዕሉ ዘይተጣቢቁላ እዚ ተኸሲሱሉ ዘሎ ጉዳይ ኣይወዓል ኩሉን እንድሕር ኢሉ እቲ ፈራዲ ነዚ ዝተኸሰሉ ክሲ ስለዝወዓልካዮ ኢሉ ክፈርዶይ እዚ ኻነቶም ጸላቱ እቲ ዝደልይዎ ይኾነሎም ስለዘሎ ሓጎሶም እዩ ማለት እዩ ኣብዚቶም ከሰስቱ ዘይተረድኦም ነገር ኣሎ ንሱ እንታይ እዩ ኢየሱስ ከምታ ብዛዕባኡ ዝተጻሕፈ ክፍጸም ከም ዝመጸ ፍጹም ዘንጊዖም ኣሎ ኢየሱስ በቲ ክሓልፎ ዘለዎ ጎደና ይዝሓልፍ ዘሎ እቶም ከሰስቱ ግና ሓሳብ ልቦም ዝሰመረሎም ይመስሎም ኣሎ ማለት እዩ ኢየሱስ ከም ተከሳሳይ መጠን ነቲ ዝቀረበሉ ክስታት መልሲ ክህብ ምስተገብኦ ነይሩ ግን ምንም መልሲ ክምልስ ኮሎ አይንሪእና ከምታ አንቶ ዮርሳና ሓፍተይ ትብሎ ዝነበረት ኢየሱስ ክርስቶስ ስለምንታይ አይምልስን ነይሩ እንድሕር ኢልና ትንቢት ክፍጸም መታን እዩ ኢየሱስ ክርስቶስ ጎይታ ኣብ ትንቢት ኢሳይያስ ምዕራፍ 53 ቁጥር 7 እንታይ ይብለና መከራ ጸገበ ርእሱን አዋረደ አፉን አይከፈተን ይብለና ከምትን አማሕረዲ ዝኽብከብ ገንሸል ከምታ ኣብ ቅድሚ መቀስታ ስቕት ትብል በጊዕ አፉ አይከፈተን ዝብል ቃል ክፍጸም ኢየሱስ ክርስቶስ አፉ ከፍት ኮሎ አይንሪእኒና ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ አይመለሰን ይብለና ኢየሱስ ብዛዕባት ዝተኸሶ ክስታት ዘይምምላሱ ነቶም ከሰስቱ ኣዝዩ ይሕጉሶም ኣሎ ምክንያቱም ዝደለይዎ ነገር ክፍጸም ስለዝኾነ ማለት እዩ ንጲላጦስ ግን ናይ ኢየሱስ ዘይምምላስ ሕማም ርእሲ ይኮይንዎ ምክንያቱም ቅኑዕ ፍርዲ ናይ ክልቲኡ ወገን ሰሚዑ ብይን ክህብ ስለዘለዎ ማለት እዩ ኣብ ዮሐንስ እንድሕር ኢኹሞ ቅዱሳነይ ኣብ ዮሐንስ 19 ካብ 10 ክሳብ 11 ሲ እንታይ ብሎሲ ጲላጦስ ካን ንዓይካይ ትዛረበን እንዲኻ ክሰቕለካን ክፈትሐካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ ኢየሱስ ካብ ላዕሊ እንተ ዘይተዋሂቡካስ ኣባይ ስልጣን ኣይመሓለወካን ነይሩ ስለዚ ተኣባኻ ዘትሕዘኒ ሓጢኣቱ ዝገደደ ኢሉ መለሰሉ ይብለና ብጣዕሚ ዝገርመኒ ዝቃል እዚ እንታይ ኢሉ ካብ ላዕሊ እንተ ዘይወሃበካስ ኣባይ ስልጣን ኣይመሓለወካን ነይሩ ሕጂ ግን ስልጣን ኣለካ ይዝብሎ ዘሎ ሕጂ ስልጣን ኣለካ ነቲ ዝተዋሃበካ ስልጣን ድማ ተጠቂምካ ትሰቕለኒ ኢኻ ይዝብሎ ዘሎ ኢየሱስ ክርስቶስ ببعال دما زلمنو واحد كابتوم أسورات يفتحلهم نبرة مستوم قارو زقورو أبتقارون نفس قتل بربان زبحال تعاسيرو نبرة توم حزب دما دايبوم كم تلمادوم كقبرلهم كلمنوهم جمرو بيلاطوس كاتوم ليك أونتن كهاناتن بكن آتوم أحلفهم كم ذهبوا فليتو نبرة مو اتنقوس هيهود كفتحالكم دو تدليل لهم إلو ملسلهم
እቶም ሊቃውንት ካህናት ግና ነቶም ህዝቢ ንባርባን ክፈትሓሎም ክልምኑ አገርገርዎም ጲላጦስ ግና ከም በሐዲሽ ነዚ ንጉስ አይሁድ ትብልዎ ከንታይ ገብሮ ትደልዩ ኣለኹም ኢሉ መለሰሎም ንሳቶም ግና ስቀሎ ኢሎም ከም በሐዲሽ ጨደሩ ጲላጦስ ካንታይ ክፍኦ ከገበረ በሎም ንሳቶም ግና አዊሎም ስቀሎ በሉ ጲላጦስ ድማ ፍቃድ እቶም ህዝቢ ክገብር ስለዝፈተወ ሕጂ ክፈርድ ምኽአለ ነይሩ ማለት እዩ ናጻ ክብሎ ስኽእል ነይሩ ግን እንታይ ብለና መጽሐፍ ቅዱስ ኣብ ክንድቲ ቅኑዕ ፍርድ ዝፈርድ ኣብ ክንድቲ ዝተቀመጠሉ ወንበር ቅንዕና ክገብር ዝግብኦ እንታይ ገሩ ነቶም ህዝቢ ፍቃድ እቶም ህዝቢ ክገብር ስለዝፈተወ ይብል ፍቃዱ ይኮነ ፍቃድ እቶም ህዝቢ ክገብር ስለዝፈተወ ንባርባን ፈተሓሎም ንኢየሱስ ስቀል ገሪፎ ሃቦም ይብለና ዘገርም ነገር እዩ ኣብዚ ኩላህና ክነስተብህሎ ዘሎና ሓደ ኣብ ነገር ኣሎ ቅዱሳኔ ጲላጦስ ንኢየሱስ ክፈርዶ አይደለን ምክንያቱም ጲላጦስ ናይ ሓደ ወገን ጥራይ ክሳብ ሕጂ ሰሚዑ ዘሎ ከምዚ ክነንብቦ ጸናሕና ኢየሱስ ፍጹም መልሲ አይሃበን ስለዚ ጲላጦስ ንፍርዲ ከም ተሸገረና ንርኢ ዘለና ካለ ጲላጦስ ሓደ ዘስተባሃሎ ነገር ኣሎ ኩሉቲ ኣብ ልዕሊ ኢየሱስ ዝቀረበ ክሲ ሓሶት ከም ዝኾነ ፈሊጡሎ በሐሶት ተኸሲሱ ከም ዘሎ እንዳፈለጠ ኸዓ ፍርዲ ክህብ አይከአለን ከሰስቲ ኢየሱስ ነዚ ዝመዝመዙ ይመስሉ ካለ መንገድ ክጥቀሙ ከለው ንርኢ ማለት ይቅዱሳኔ እቶም ከሰስቲ ኢየሱስ ክርስቶስ በዚ ብሁሉ ብዝኾነ አጋጣሚ ብዝተረኸበ አጋጣሚ እንታይም ዝደልዩ ናይ ኢየሱስ ክርስቶስ ሞት የም ዝደልዩ ሕጂ ጲላጦስ ከምቲ ዝደለይዎ ናብቲ ዝደለይዎ ፍርዲ ክመጽ ስለዘይከአለ ድኻሙ ስለዝመዝመዙ እንታይ ገይሮም ብኻለ አንፈት ክመጽዎ ከለው ንርኢ ማለት እዩ እንታይ ብለና ካብ ቁጥር 6-8 በብበዓል ድማ ዝለመንዎ ሓደ ካብቶም እስራት ይፈተሓሎም ነበረ ምስቶም ጋሮ ዝገበሩ ኣብቲ ጋሮ ነፍሲ ዝቀተለ በርባን ዝበሃል ተኣሲሩ ነበረ እቶም ህዝብ ድማ ደይቦም ከም ታለማዶም ገብርዎ ለመኑ ሕጂ ራይ ንኢየሱስ ክርስቶስ ከፍርድዎ የመጽም አይኮን እንዲ ንኢየሱስ ክርስቶስ ናብ ፍርዲ ቅሪቦም እቲ ፍርዲ ድማ ይጸባበዮም ዘለው ሕጂ ተራእይዎ ዚ ጲላጦስ ክፈርድ አይከአለን ንፍርዲ ክሽገር ከሎ ይርእይዎ ኣሎ ምክንያቱም ኢየሱስ ክርስቶስ ክምልስ አይከአለን ጲላጦስ ከፈሊጡሎ ብተንኮል ከም ዘተሓዝዎ ፈሊጡሎ ብተንኮል ከም ዘተሓዝዎ ፈሊጡሎ بدل كم زيبلو already تغليصول والا ايملسلو مبر بسقطو تردي إلو بقى already تسقطانا يسوس كريستوس ملس خوينو بتنكل كم زتحازو بقنعاتهم كم زتحازو already فليتلو حجي already information اكيبو نيرو كفردس كم محلالف يخيل نيرو جن كفرد بقى سلازي كعال دخامو مزميزو من تايلوم بخال من قد مصو خلو نري مالتي كاسستي يسوس بتزا حسبو من قد يسلطوم كم زي اللو مسفلطو انتايم غيرم كم تلمادوم كغبرلوم نبيلاطوس كلمنو خلو نري نزيز غبرلو مخنيات سلمنتاي اندحر دايلنا بزخونه من قد يسوس كاب غص مدري ناي مطفا دليتوم نخفصمو كم تلمادوم سلازبل ابب بعل زخونه نساتوم زمرصو سور يفتحالوم نيرو مالتي ስለዚህ ከሰስቲ ኢየሱስ ነዘዕድል ተጠቂሞም ንጲላጦስ ናብት ድሌቶም ከእትዎ ሆሎ ኢና ንርኢ ዘለና ማለት ጲላጦስ ከአ እቶም ሊቃውንት ካህናት ብቅንዓቶም አህሊፎም ከም ዘሐብዎ ፈሊጡ ነበረሞ ነቲ ንጉስ አይሁድ ክፈትሐልኩም ትደሊዶ ኣለኹም ኢሉ መለሰሉ ኣብዙውን ጌጋ ሕቶ ይዛሐት ዘሎ ጲላጦስ ትክክለኛ ዘይሆነ ቅንዕና ዘይብሉ ሕቶ ይዛሐት ዘሎ ከኦትልዎ كسقلو امصيمو خنسوسي نيسوس كريستوس كفتحالكم دو إلو كحاتم كله بتعامي زغرم نغري قداماي بقنعات حليفهم كم زحبو فليطولو اتوم ليقاونت كانت نتوم حزب نباربان كفتحالهم كلمن اغرغرو بيلاطوس غنا كم بحدش نزي نغوس ايهود اتبلو حجي اسو خند زفرد انتاي غيرو نت حزبي فرد خم حلالف كحاتت كله نري مالتي بيلاطوس غنا كم بحدش نزي نغوس ايهود تبلو خنتاي غبرو تدليو اللهم إلو ملسل نساتم غنا سقللهم كم بحدش قدرو
ጲላጦስ ስምዑኒ ጲላጦስ ወላውን ብቅንዓቶም አሕሊፎም ከም ዝሃብዎ ፈሊጡ ክነሱ ትክክለኛ ወይ ቅንዕ ፍርዲ አይሃብን ከምታ ዮሐንስ 19:10 በዓሉ ጲላጦስ ዝበሎ ንኢየሱስ ናጻ ክብሎ ወይ ድማ ሰቅሎ ስልጣን ኣለዎ ጲላጦስ ግን ነታ ካብ ጎይታ ዝተቀበሎ ስልጣን ከምቲ ዝግባ አይተጠቀመሉን ምስቶም ከሰስቲ ኢየሱስ ተሰማሚዑ ንኢየሱስ ክስቀል አሕሊፉ ሂቡ ነቲ ቀታሊ ድማ ብነጻ ክለቅቅ አዚዙ ማለት ኣብዛ ሓደ ዘገርም ነገር ኢና ንርኢ ጲላጦስ በብበዓል ሓደ እሱር ክፈትሓሎም ንቡር ከም ዝነበረ ነጊሩ እንታይ ገይሩ ንኢየሱስ ምስተ ሓደገኛ ዝኾነ ባርባን ጠጠው አቢሉ ካብ ክልቲኦም ሓደ ከሓሪዮም ክፈትሓሎም ነቲ እኩብ ህዝቢ ከሓቶም ኮሎ ንርኢ ማለት እዩ እቲ ትክክለኛ ፍርዲ ክፈርድ ኣብ ዙፋኑ ዘሎ ጲላጦስ ዋላው ንኢየሱስ ብቅንዓቶም አሕሊፎም ከም ዝሃቦ ፈሊጡ ክነሱስ ነቲ ቅኑዕ ፍርዲ ክፈርድ አይንሪእና ቅዱሳኔ ዝገበሮ ነገር እንተሎ እንታይ እዩ ነቲ ንጹህ ሰብ ምንም ዘይበደለ ኣብ አፉ አመጻ ዘይተረኽቦ ሰብ ምስቲ አመፀኛ ቀታሊ ነፍሲ ዝኾነ ባርባን ጠጠው አቢልዎ መኒኦም ክፈትሓልኩም ኮሎ ክብሎም ኮሎ ድማ ንርኢ ማለት እዩ እቲ ግብሪ ጲላጦስ ክንሪኦ ኾለና ቅኑዕ ክመስል ይኽእል እዩ ግን ጲላጦስ ንኢየሱስ ክሳዕ ክንደይ ከም ዝጸልእዎ እንዳፈለጠዩ ነቲ ውሳኔ ንዕኡ ሓዲግዎም ቅዱሳኔ እቲ ቀንዲ ምኽንያት ናብ ኣሕዛብ ኣሕሊፎም ዝህብሉ ምኽንያት መታን ኢየሱስ ናይ ሞት ፍርዲ ክፈረዶ ኢሎም እዮም ስለዚ ብምንም ዓይነት ንኢየሱስ ፈንወልና ከም ዘይብሉስ ፍሉጥ ነይሩ ማለት እዩ ጲላጦስ ንመን እዩ እቲ ንጉስ አይሁድ ክፈትሓልኩም ዶ ትደልዩ ኢሉ ዝሓትት ዘሎ ቅዱሳኔ ነቶም ብቅንዓቶም አሕሊፎም ዝሓብዎ ይዛሓትት ዘሎ ካልኣይ ብዛዕባ እቲ ዝተኸሰሉ ጉዳይ ከጻሪ ኮሎ ኢየሱስ ምንም በደል ከም ዘይተረኽቦ በዓሉ መርሚሩ ፈሊጡ ኣሎ ሰምታይ ዳ ክፈታሕን ከይፍታሕን ነቶም ከሰስቱ ዝሓቶም ተርዲዮም ጲላጦስ ስምዑኒ ጲላጦስ ኢዱ ተሓጺቡ ማለት ካብ ፍርዲ ነጻይ ማለት አይኮነን እቲ ዝተዋሃበካ ስልጣን እቲ ዝተዋሃበካ ሓላፊነት ብግቡእ ዘይመውጻእ በዓሉ ተሓታቲ ገብረካይ ጲላጦስ ንመን እዩ እቲ ንጉስ አይሁድ ክፈትሓልኩም ትደልዩ ኢሉ ዝሓትት ዘሎ ቀዳማይ ዝሓትት ዘሎ ብቅንዓቶም አሕሊፎም ከም ዝሓቦ ፈሊጡ ኮሎ እዩ ካልኣይ ብዛዕባ ዝተኸሰሉ ጉዳይ ከጻሪ ኮሎ ኢየሱስ ምንም በደል ከም ዘይተረኽቦ በዓሉ መርሚሩስ ፈሊጡ ነይሩ ስለምንታይ ዳ ክፍታሕን ከይፍታሕን ነቶም ከሰስቱ ዝሓቶም ብዙኾነ ከሰስቲ ኢየሱስ ካብ መጀመርታ ጲላጦስ መን ምዃኑ ፈሊጦም እዮም ናብ ጲላጦስ ኣምጽዮሞ እቶም ከሰስቲ ነቲ ብጲላጦስ ዝቐረበሎም ሕቶ ነቲ ህዝቢ ብምልዓል ኣብ ክንዲ ኢየሱስ ባርባን ይፈታሕ ኢሎም ከም ዝጭድሩን ዝዕገርግሩን ብምግባር ንባርባን ኣፍቲሖሞ ንኢየሱስ ከዓ ጲላጦስ በቲ እኩብ ህዝቢ ከም ዝፍረድ ገይርዎ እቲ እኩብ ህዝቢ ፈሪዱ ጲላጦስ ክንዲ ዝፈርድ ማለት ጲላጦስ በቲ ዝኣከቦ ሓበሬታ ንኢየሱስ ባዕሉ ክፈርዶም ተገበኦ ነይሩ ጲላጦስ ግን ነቲ ፍርዲ ነቶም ከሰስቲ ገዲፎ ንሳቶም ድማ ከምታ ዝደለይዎ ክስቀል ፈሪዶሞ ማለት አማቴዎስ 27:20 እንታይ ብለና እቶም ሊቃውንቲ ካህናት አበይቲ ነቶም እኩብ ህዝቢ ንባርባን ክልምኑሎም ኢየሱስ ግና ክቅተል ሕራይ አበልዎም ይዝብለና እዚኦም ዕጡቃት እዚኦም መደቦም ንምግባር በቃ በብዙሕ ታሽሙ ዝተዓጥቁ ሰባት እዮም ኩሎም በከሰስቲ ኢየሱስ ተዓሲቦም سمعوني كلهم بخصوص يسوع تعصبهم زأمنلو زي كونس بتوم ناي تيجي زي ما راح تستبحلو خبرو خلون ري مالتي أبز زحزن نجار إنا نري مالتي زوم لك أنت كهناتن عبيتن توم أكوبات حزبي كابتي مسيح مدحن كل زخون يسوع نباربان نتمنى عابي قتال نفسي زخون خحاريو نتوم حزبي كسمامهم كلوينا نري اتوم حزبي خا يسوع امونغوم ابز ملالسلو زنبره اوان زغبرو كل تامرات ترسيو نت طميوم زانغلوم حميموم زفوسوم كما عسرتهم زفتحهم يسوع بباربان بتمنى عابي بقتله تتحيز زنبره لو يطمو مالت
نحنا خبز زمن زي يسوس بمنتاينا نلوط أزلنا بمنتاينا exchange نقبرو زلنا يسوس كريستوس أجوم سبات كو بزيت أكم بقتالي بمنعابي يوم يسوس كريستوس لويت أمه أب كند فتاري نتوم حيزمم زتصرفو زلو سبات كسمعو وسينم أبتي كحبرو زي قبا نجر حبيرم أبلع ليهم تراي زي كونس أبدك أدكم مرجم أمتيهم قدوساني سبيتي بيلاطوس كوا أب هيوتا منم كوا زي جبر خنسو بزعبات صدق يسوس مسكيرا أبز نجر يدو كيملس نسب آخ تتأنك أخو لانري مالتي ندك سبات كم من جار حليف كم منم كتكبراي تغلينها قدوساني توساني أبتي سب يوزوسن بيلاطوس تنجيروي جن يدو أبتي نجر عملسن نيسوس أحل كابت نجر عملسن نيسوس أحليفون موت كبوم كلونري تنجيرو خلو قدوسان اتا حقيفوا ذا حدر سبيتو اتا مخافل تحسابو اتا مسؤول تنبر سبيتي بحلم تغليصوا بتنجيروا صادق كم زخونه ابز غداي زي يدو خيئتو نيجيرو تنجيرو خنسو ابت نجر يدو كاتو خولونري مالتي اب غيزينا ون بزحاتيم اب زي كون نجر ابت كحبرو زي قبا نجر فليط كونه خيفلطو زحابرو زلو مالتي كابز خمس እግዚአብሔር ይደግፈና ابتخنا حبرو زي قبانا ابتخن صنبروم زي قبانا نجر كاين صنبر انت ازن اديتاتنا انتي بلانيرن قدم ጸበሎ ማይልከይና ገለ ዝብሎ ነገር አለው ትዝክሮ ወዲሁም ሐቀን እኮ ነገሊስ ኮም ይዝባል ጸበሎ ማይልከይና ገለ ይዘብል ክብርን ጎይታ ይሁን ከምቲ አብ ቁጥር እስራ ነንብቦ ዘሎና እቶም ሊቃውንት ካህናትን አቤትን ስለዝበሉዎም ምሳታቶም አብ ቅትለት ኢየሱስ ክዋፈሩ ኾለው ንሪ ማለት كساع كنديت زغبرو زلو ترديوم الله زفلطو ነገር የለን ግን እንታይ خمرصو خم زلووم ግን ነጊሮም ነቶም ህዝቢ ምስቶም ናቶም እኩይ ሐሳብ ከሰማሙ ሆሎይና ንሪ ወላብ ዘመናውን ወላብ ዘመን አብዝ አነ ንስኻቱን ዘለናዮ ዘመንን እመኑ አይተመኑ ብዙሓት የመራሕቶም ሒዞሞም ገደል ዘአቱ እዚ ዝኾነሉ ምኽንያት ስለምንታይ እንተልና በዓሎም ዝምርሕሉ መምርሒ ወይ ቋም ስለዘይብሎም ናይ ባዕልኻ ፕሪንሲፕል ክህልወካ ኣለዎ ናይ ባዕልኻ ተኣምነሉ በቃ ፋውንዴሽን ክህልወካ ኣለዎ እንድሕር ዘይብልካ ዝኾነ ሰብ ከምዚ ብንፋስት ንፋስ ኢሉ ናብ ዝደልዮ ሂዙካ ዝኸይድ ከምኡ ይሃትኸውን ትንውነው ሰብ ይሃትኸውን ማለት እዩ ካብዚ ዓቢ ትምህርቲ እንመሃሮ እንታዩ ወገን ሰባ ዘይኮናስ ወገን አምላክ ክንከውን ምስወይታ ክንውግን ምስሐቅ ክንውግን ከም ዘለና ተማሄረ ዘለኹ አነብዝ ማለት ነው ምናልባት ቶም ህዝብ ምስቲ ውሳኔ ናይቶም ሊቃውንት ካህናትን አቤትን ሰመሩሉ ምክንያት ቶም ሊቃውንት ካህናት ናይ ግዚኡ መራሕቲ በመንባሮም ክእዘዝዎም ኢሎም ወይውን ከም ታብቃል አምላክ ነንብቦ ካብት ቤተ መቅደስ ካይሰግዎም በመፍራህ ይኸውን ምሳታቶም ወጊኖም በትኾነ በትግን እግዚአብሔር ንነፍስኻ ንሰብሲ ንነፍስ ወከፍናስ እንሐስበሉ አእምሮ ሂቡናሎ ህሊናሎና ስለዚህ ካብታ ሐታትነት አይነ ምልጥና ማለት እዩ ከምታ አንቶ ይዝበልኩኹም ኢዱ ተሐጽቡ በቃ ማለት ጲላጦስ ካብታ ሐታትነት የምልጥ ማለት አይኮነን አነ ካብዝ ሰም ድላይ ካምስ ገበር ካሲ አነ ካብዝ ደም ንጹህ ሄልካ ተተሐጸብካ ንጹህ ትኸው ማለት አይኮነን እቲ ሐላፊነት ዝተቀበልካ ካብ እግዚአብሔር መንግስት ሮማ አይኮነን ሸይሙዎ ዘሎ ካብ ለዓል ተዘይተዋሂቡ ካሲ ኣብ ለዕለይ ስልጣናይ መሐሎ ካን ነገር ኢሉ ኢየሱስ ክርስቶስ ስለዚህ ነቲ ዝተዋሃበካ ስልጣን ነቲ ዝተዋሃበካ አውቶሪቲ ከም ዝግባ እንድሕር ዘይዓይኻሉ ካብታ ሐታትነት አይተመልጥና ኢየሱስ ክርስቶስ በዓሉ ተዛሪብዎ ኣብ ለዓሊ ካባኻ ሲቲ ናባኻ አህሊፉ ዘሃበኒ ዝገደደ ፍርድ ቅበሊ ኢልዎ እስኻውን ፍርድ ለካ እቲ ናባኻ ግን አህሊፉ ዘሃበኒ ግን ዝገደደ ፍርድ ቅበሊ ኢልዎ ስለዚህ ጲላጦስ ሆነ ቶም ህዝብስ ካብ ፍርድ ያምልጡነ ጎይታንታ እንዳበለ ዝምዕደና ዘሎ ምሳይ ወግኑ ምስ ሐቅ ወግኑ ሰባት
سم مخانوم ايترفومن يو كغاغيو بحرياويو ددحر سبا زيكونس ددحر يسعبو زبلنا زلو غويتالوم زبلنا زلو انتايو كمزي اب افيسون 4 كاب 10 14 16 زلو قال يزبلنا دحر حجي نحنا بتي كابت بمطبار سبن نمفحاس سحتت زخون تنقولن زمص ناي تمرت كله نفاس نيو نجو ندفعن نخبكبن قلعم انت خين كونسي بفقرنا حق الناس عامنا نابت رئس زخون كريستوس نعبه بزلو تسغا بدغفتي مملاغبي ناتا تحازن ناتا اساسرن بمطنتي ننخفلو تمدبلو غبري بفقر من تخنسي كاب كريستوس يو مباي زركب نعبي زبلنا زلو يسوع كريستوس كويت امين مسحقي مس يسوع كريستوس نوغل كاب 10 14 15 يموداتا بيلاطوس كا انتي كفو غبره بلوم نساتهم غنا عاويلهم سقلو بلو بيلاطوس دما فقادتهم حزب غبر سلازفتوا نباربان فتحالهم يسوع كا سقال غريفو حاوم بلنا بيلاطوس فرد نايتي اكوب حزب مسمعه تملسو نتوم صلعتو انتي كفو غبره يلو كحاتهم كولونري نساتهم غنا كمتن غيرو كيبلو عاويلهم سقلو بلو بيلاطوس ما فقادو زي كونس نتي فقادهم كغبر سلازفتوا فقادهم كغبر كولونري مالتي نتي بمقتال غبن زتعسره بربان فتيحو يسوع كسقل غريفو هابو اماتيوس 27 كاب 36 كمزيبل اتشوم انتا كخفو غبره بلا نساتهم غنا يسقل انابلو مچدار ابزحو بيلاطوس زي مبزح ጫውጫውንበር ገለኳ ከምዘይ ጠቅም መስራዓየ ማይ ወሲዱ አነ ካብ ደም እዚ ጻዲቅ እዚ ንጹህ ባዕልኻትኩም ፍለጡ እናበለ ኣብ ቅድምት ህዝቢ አዳው ተሐጽበ ሁሉም ቶም ህዝቢ ኸአ ደሙ አባናን ኣብ ደቅናን ይኹን ኢሎም መለሱሉ ሽዑን ባርባን ፈትሐሎም ኢየሱስ ግና ገሪፉ ስቀለ ሕሊፉ ሃቦም ይብለና አንስ ከምዝል ባርባን ሲንታይ ተሰሚዕዎ ኾን ቅዱሳን ባርባን ሲ ኣብዝ ሲንታይ ተሰሚዕዎ ኾን ኢየሱስ ዶ ደንጊጹሉ ኸውን ኢየሱስ ዶ ሓዚኑሉ ኸውን ኢየሱስ ኖ ሞተ አይትመውትኒ ኻ ኢልዎ ዶ ይኸውን ቅዱሳኔ እንታይ ኢሉ ኸውን ባርባን እኮ ሰብዝ ቀተለ ክቅተል ይዘለዎ አይ ነው ነፍስ ያውጽኒ ስማዓኒ ቅዱሳኔ እሲኮ ከምዚ ሎተሪያ ዝበጽሐካይ ቅዱሳኔ ከምዚ ሎተሪ ዝበጽሐካይ ናይ ባርባን ነገር ዘይርከብ ነገር ካብ ኢድሮማውያን ሙምላቅ ማለት እሞኸአ ሰብቃቲልካ ዝተተሐስካ ዓለም በቃኝ ዘአተወ ማለት እኮ ስምዑኒ ዓለም በቃኝ ዘአተወ ሰብሲ ሕጂ ነጻይኻ ክበሃል ኮሎ ከመገረ ናጻወጽ መናውጽኒ በኸመይ መንገድ ተለቂቀ አነኮ በቃ እድሜልክ ዝተፈርደኒ ሰበ ኮሙሎ ዶ ይኸውን ወይስ ከምዚ ዮባ ዝበሎ ነፍሲ አውጽኒ ይኸውን ብዙኾነ ግን ኢየሱስ ክርስቶስ ንባርባን ኮጽ ንሱ ግን ኣብቲ ባርባን ቦታ ከአቱ ኮሎ ንሪ ማለቲ ያ ጲላጦስ ነቲ ንሱ ኹስኖ ዝግባእ ነገር አሕሊፉ ነቶም ህዝብ በመሃቡ እቲ ነገር ካብ ቁጥጥር ወጻይ ክኸይድ ኮሎ ንሪ ማለቲ ቅዱሳኔ ሪኹም ኣለኹም ጲላጦስ ካብ መጀመርታ እዚ ነገር እዚ ካይሰዓረረ ዝበሃል ነገር ኣሎ ፕሮግራማት ኣብ ኤርትራ ትዝክርዎ ዶ ካይሰዓረረ ዝብል ፕሮግራማት ካይሰዓረረ ዝብል ቲቪ ሾው ነይሩ ትዝክርዎ ናይ ፖሊስ መደብ ፖሊስ ካይሰዓረረ ኮሎ ነዚ ነገር እዚ ገደብ ክገብረሉ ይኽእል ነይሩ እዚ ሕጂ ግን ጲላጦስ ካብ ቁጥጥሩ ወጻይ ኮይኑ ማለት እቲ ፍርዲ ኣብ ኢዱ ኮሎ ክንዲ ፈሪዱ እቲ ከመሐላልፎ ዝግባእ ፍርዲ ኣመሐላልፉ ዝኸይድ ሰዓሪሩ በቃ ምንም ጫውጫው ኮይኑ በቃ ኢዱ ተሐጽቡ ካብ ዝደም ጻድቅ ንጹህ እንተበለ ከምታ አንተ ይዝበልኮ ንጹህ ግን ክኸውን አይከኒ ስለምንታይ እትናይ መፍራድ ስልጣን ንዑ ዝተዋሃበ በመንባሩ ማለቲ እትናይ ሞዳታ ፍርዲ ካብኡ ስለዝወጽ ማለቲ
ጲላጦስ ንድሌቶም ኣሕሊፎም ክቦ ዝደረኾ ነገር እንታይ እዩ እቶም ህዝቢ ዝተዛርቦ ነገር እቶም ህዝቢ እንታይ ኢሎሞ ንስኻ ዳሓን ካብቲ ደሙ ነፃኹን እቲ ናቱ ደም ኣባናን ኣብ ደቅናን ይኹን ጥራይ ነዚ ሰብ ጥራይ እዚ ስቀለልና በቃ ነዚ ሰብ እዚ ጥራይ ካብ ገጽ ምድሪ ጥፋዕና እምበር በቲ ብሰንኩ ዝመጽ ፍርዲ ብሰንኩ ዝመጽ ማንኛውም ነገር ክንቅበል ድልዋቲና ምስ በልዎ ኣሕሊፉ ንድሌታቶም ክቦም ኮሎ ንሪ ማለት እዩ ናይ መጽሐፍ ኣብቲ ማቴዎስ ክነጽንዖ ሆልና ነዚ ተንኪፍና ነርና ናይ መጽሐፍ ቅዱስ ተመራመርቲ ታሪኽ ዘጽንዑ ብዛዕባ ናይ ሮማውያን ኣገራርፋ ክዛረቡ ሆለው እንታይ ብልሲ ኣብቲ ንምግራፍ ዝጥቀሙሉ ኩርማጅ ኣብቲ ጻፍ ኣጽምትታት ካልእ ነገራት ይጥቀሙ ከም ዝነበሩ ይነግሩና ብህጊ ኣይሁድ ሰብ ክግረፍ ዝግቦ 39 ከውን ኮሎ እቲ መበል 40 ኣብ ምፍቃድ ጌጋ እንተሎ መተዓራረይ ነይሩ ማለት እዩ ናብ ሮማውያን ክንመጽእ ኾለና እቲ መጠን ግርፋት ወሰን ኣይነበሮን ስለዚ ከምቲ ጽሑፋት ዝብሎ ብዙሓት እቶም ዝግረፉ ሰባት ናብ ስቕለት ከይበጽሑ ካብቲ ግርፋት ዝተለዓለ ይሞቱ ከም ዝነበሩ ይነግሩና ማለት ታሪክ ክነንብብ ኾለና ጲላጦስ ገሪፉ ንኽስቀል ኣሕሊፉ ሓቦም ክብለና ኾሎ እታ ገሪፉ ትብል ቃል ስቕላ ቃል ካይትመስለና ኢለ ነዚ ነግረኩም ዘለኹ ስለዚ ጲላጦስ ክግረፍ ኣሕሊፉ ክህቦ ኾሎ ክንሓስቦ ዝግባአና እንታይ እዩ ጲላጦስ ንሞት ኣሕሊፉ ከም ዝሓቦ ኢና ክንርኢ ዘለና ምክንያቱም ብዙሓት ሰባት እናተገርፍዮም ዝሞቱ ነይሮም ካልእ ካብዚ ቃል እንመሃሮ ኣብ ነገር አሉ ንሱ እንታይ እዩ ናይ ባርባን ህይወት ማለት እዩ ነትናትና ህይወት ዝውክል አንቶይ ህያብ አምላክን ዮርሳን ሓፍተይን ይዛረቦ ነይሮም በጣም ደስ ብለን ነይሩ ማለት እዩ ባርባን ንሕና ኢና ነርና ቅዱሳን ባርባን ንዓይና ኣሃትኩምን ይዝውክል ባርባን ሲ ንዓይና ኣሃትኩምን ይዝውክል አንቶይ ህያብ አምላክ ጽቡቅ ገይሩ ዛረብ ነይሩ ብዛዕባ ዛ ሐሳብ ማለት እዩ ኣነ ንስኻትኩምን ባርባናት ኢና ነርና ኢየሱስ ክርስቶስ ሰርፕራይዝ ገይሩና ከምቲ ንባርባን ሰርፕራይዝ ዝገበሮ ማለት እዩ እቲ ኣብ ልዕለይ ዝተፈርደ ናይ ሞት ፍርዲ ኢየሱስ ክርስቶስ ክወስዶ ኾሎ ማለት እዩ ባርባን ካብ ኢድ ሮማውያን ክፍታሄ ብህይወት ክነብረ ኢሉ ሓሲቡ ኣይፈልጥን ነይሩ ኢየሱስ ኣብ ክንዱ ክመውት ኮሎ ባርባን ግን ብነጻ ክፍታሕ ኮሎ ንርኢ ማለት እዩ ከምቲ ባርባን ነጻ ንኽወጽ ምንም ዘይከፈለ ስምዑኒ ከምቲ ባርባን ነጻ ንኽወጽ ምንም ዘይከፈለ ኣብ ህይወትና ውን ከምኡ ይኾይኑ ቅዱሳኔ ኣይ ሓቂ ደይኮነን ቅዱሳኔ ኢየሱስ ነቲ ባርባን ክቕበሎ ዝግባእ መቕጻዕቲ ወሲድዎ ኣብ ህይወት ነፍስ ወከፍና ውን ከምኡ ዝኾነ እዩ ከምኡ ይኾይኑ ከምኡ የተማሂረ ኣነ ንባርባን ክሪኦ ኸለኹ ንህይወተይ ዝሪኣ ነይረ ግብርናትና ሞት ዘፍርድ እኳ እንተኾነ ኢየሱስ ግና ሞትና ሞይቱ ብህይወት ክንነብር ገይሩና ክብሪ ንጎይታ ይኹን ኣብ መንጎ ኢየሱስን ባርባንን ዝተገብረ ምቅያር ልክ ነትናትና ህይወት እውን የመልክት ይቅዱሳኔ ኢየሱስ ኣብ ክንዲ ባርባን ጥራይ ዘይኮነሲ ኣብ ክንዲ ኩላህናዩ ተቀይሩ ኣትዩ መቕጻዕቲ ወሲዱና ክብሪ ንጎይታ ይኹን ናይ ሎም መዓልቲ ባይብል ስተዲና ኣብ ዝወድእ ኣለኹ እዳውኩም አልዕሉሞ ጸሊና ኸኑዲና ኢየሱስ ክርስቶስ ጎይታይ አይ ሆፕ ገለ ነገር ረኺብኩም ክትኮኑ ተስፋ ገብር